سلام سلام نانود ቤተሰብ ከመይቀኒኹም ዳሕና ዲኹም ኣነ ዳሕና እየ እግዚአብሔር ይመስገን ኩላህና ዳሕና ኢና ያው እዚ ቪድዮ ካብ መጀመርያ ትሒዝና ቀሪጽናልኩም ኢና በመጀመርያ ግን ካብ መጀመርያ ትሒዝኩም ጽቡቅ ተመንኹምለይ ሰናይ ትምኒትኩም ልገለጽኩምለይ ምስ ወለድኩም እንደገና ብጣዕሚ ካብ ልበይ ለመስግን ብጣዕሚ ክብረት ይሃበለይ ያው ድምፀይ ዝሕልተ ኢልኩም ና ገና ሓራስየን ይኹና ቪዲዮ ክንለቀልኩም ስለሌለና እዩ ቮይስ ለእትልኩም ለለኹ ኣነ እና እዚ ናዘጋጀና እዩ ልገርመኩም ነገር እዚ ክነዘጋጀዮ ተለና ልመፀኒ መሲልኒ ሕማም ሕርሰይ ልጀመረ መሲልኒ ለዘጋጀኽዎ ቪዲዮ ልገርመኩም ነገር ኔክስት ቪዲዮ በደንብ ክንሰርሐልኩም ኢና ሃሚያም ነበረ ታይሃም ለጋጠመኒ ክወልድ ተለኹ ገለ ልብል ነገር ብሰፊሑ ካሊእ ግዜ ቪዲዮ ክሰርሐልኩም እየ ሕዚ ግን ትልነበረ ኩነታት ካብ መጀመርያ ሒዘልኩም መፅየኒ ኢኹም ማለት ኢና ንውድ ቤተሰብ እና እዚ ክዳን ምስ ዘጋጀና ስጋ ጾም ስለዝኾነ ልወልድ ለለኹ ቅድሚ ጾም ምእታው እዚ ተሓሪዱ ክቕመጥና ኣብ ፍርጅ ቀሚጥናዮ ማለት ከታቲፍና ኣሞቻቺና ለኣየ ክኾን ተባሂሉ ለተከታቲፍና ቀሚጥና ነርና ተወሰነ ስጋ ካብኡ ላብ ጽሬት ኣነ ሻወረይ ብጣዕሚ በቃ ክረስሐን ለይደልዮም ቦታታት ተሃልዩ ና ሻወር ሽንት ቤት ለሎ ቦታ ኢና ወለ ላይ ለበቃ ደስ ክብለክኒ ወይ ኩሉ ነገር መንደቅ ከቀረ ሃምስትሪ ወለኹም ኮስቲሩ ሓጭን መድያይብታት ኩሉ ወልዊሎም ገለ ምስ ሓጋዚተይ ኮይኖም ማለት እዩ ኩሉ ነገር አስተኻኺሉ ካብኡ ለለ ኔክስት ደይ ለለ መጋረጃና ሓፂብናዮ ነርና ላሰቀድናዮ እዚ ላይ መጋረጃ ሓፂብና ብሓደ ኮይና ብጣዕሚ ኣነ ነፍሰ ፁር ክኾን ተለኹ ኣብና ንኡደይ ደለስተውዓልኹ ነገር ምንቅስቃስ ብጣዕሚ ደስ ዝብለኒ ምስራሕና ላሰራሕኹ እየ ዳርጋ ወሊደ ኣብ ዝለለ ኣጋ ክንወልድ ወንበር ተሰይርናና ማነው ዓራትና ቆልዓ ተሰይርና ላስተኻኸለ እዩ ነይሩ ካብኡ እዚ እንደገና ትቁናነይ ትፎቶይ ሃም ልረአኹምዎ ና ፎቶይ ቁናኖ ነበረ ኣርቲኡ ውፅአ እትና ድሕሪት ኣብ ገዛ ምስ ተመለስኩ ለሎ ቪድዮ እዩና ኩሉ በቃ ለይተ ፀረገ ለይተ ወልወለ ነገር የለይ ኣብ ትሪእዎ ዘለኹምና ምስኪደ ኮይኖም ኩሉ ነገር መብራህቲ ከይቀረየወላይ በቃ ምንም ነገር ክህልየውሉ ኢሉ ለኣየ ብጣዕሚ በቃ ዕድለኛ ካብ ልኾን ኩሎም ነገራት ሓደ እቶም ትፈልጥዎ በዓል ገዛይ እዩና ናዩ ቅንዕና ለእዩ ኣብዚ ደረጃ ዝለብፅሐኒ ሰላም ለልወለድኹ በቃ ብና በዓል ገዛ ቀንዕና ለእዩ ላወለድና እሞ ትኽክል ኣሚነሉ እየ ክብለኩም ደል እየ ካብዚ ስራሕና ውድእ ምስ ኣበልና ክሻብ ልደራርቕ ኣነ ለጠስመይ ገይረ እዩ እና ዝቁናነይ እዚ እዩ ነይሩ ልድሕሪት ገይረልኩም ለለኹቲ ቪድዮ ኦሬዲ ብመስርዑ ከርእየኩም ኢለ እየ እና ኣብዚ ብጣዕሚ ባህላዊ ነገር ናኑድ ቤተሰብ ኣነ ኩሉ ግዜ ይናገር እየ ባህላዊ ነገር ብጣዕሚ ፎቲ ብጣዕሚ ለድንቕ ዓይነት ሰብ እየ ባህላዊ ና ዘመናዊ ብዙሕ ኣድናቂት ይኾንኹ ብልተኻለኒ መጠን ውፅእ ልከየብል ይሙክር እየ እና እዚ ኩሉ ላውዳ ፎቶ ሒዘዮ እየ ኸይደ ረኸወት እዚ ቆሎ ሓንዛ ሰንኪተ ማሕዘለና ሓማተይ ነይሩ ክዳን ለሃምኡ ለሚናና ንእሽተይ ቆልዓ ብባህላዊ መልክዑ ክኾነለይ ስለልደለኹ ሃሙ ገይሮዮ ማለት እዩና ፎቶ ለልዕለን ለለ ኣሹ ፎቶግራፈር ትፈልጥዎ ትኾኑ ኢኹም ኣብ መቐለ ካፍቶም እኒአው ልባሃሉ ግን ቁፅሪ ሓደ ልሰርዖ ፎቶግራፈር እዩ ብጣዕሚ በእውነት ብጣዕሚ ጎበዝ ፕሮሞሽን ገለ ይኾነ ኣነ በቃ ትሪትመንቶም ትስርሑ ኣብ ሰዓቶም መሃቦም ልገርመኩም ፎቶ ኣብ 3 መዓልቲ ውሽጢ ኤዲት ገይሮም ሂቦምኒ ኦሬዲ ምውላዴ ገና ስለልነበረ እየ ፖስት ላይ ወልኽዎ እምበይ ኣብ 3 መዓልቲ ውሽጢ እዮም ሂቦምኒ እና ሃምቡ ብፍጥነት ለህበካሎም ለለ የለይ ሓቂ ልምንጋር እና ካብ ፍጥነቶም ካብ ፅሬቶም ካብ በቃ ኩሉ ነገሮም ብጣዕሚ እዮም ትሪት ልገብሩኻ በዋይ ይኹንኹም ከይድኹም ሞክርዎ ብጣዕሚ ዋግኦም ለለ ብጣዕሚ ተመጣጣኒ እዩ ክባር ይኾነይ ካብኡ ግን ፅፉፍ ስራሕ ሒዝኩም ኢኹም ትኸዱ እና ኣንሕና ለለ ብሃምዚ መልክዑ ብባህላዊ ዝኾነ መልክዑ ብና ወለደይ ንእሽተይ የመናለ ብደንቢ የምፃኸወይ በርግጽ ብዙሕ ነገር ይቐርዩ ግን ብልተወሰነ መልክዑ እና ሃንዛ ላቆረሰ ምናምን ፎቶ ላተልዓልና እዩ እዚ ቪድዮ ብቪድዮ ጌርናዮ ለኣኹም ልክነርኢ እዚ ኩሉ እዚ ፎቶ እዩ እና እዚ ና ምረቓ እንትን
ሰላም ላ ሓቄት ምረቕ ከምኡ ኢልና ላቐለድና ኢና ብቻ ደስ ልብል ጊዜ ሕሊፍና ጥዑም እዩ ነይሩ ዝሃንዛለ በቃ ሃም ገዛና ኢና ነርና ኣብቲ ዳ ፎቶ ሃም ትሪእዎ ዘለኹምና ኣሽዋይ ዝሓወይ ብጣዕሚ ክብረት ይሃበለይ ብጣዕሚ ኣኽቢርካና ኢኻ እሞ ብጣዕሚ ክብረት ይሃብካ ስኻለወያ ወሊድካ ተሓጎስ ኣሽሓወይ ኩልኹም ጠቕላላ ኮሮናቲ ኣሽ ፎቶግራፈር ነበርኩም ብጣዕሚ ኢና ንፎቶኩም ሃም ቤተሰብና ብጣዕሚ ይቐኒልና ካብኡ ዚለለ ክዳን ቀይረ ደስ ልብል ፎቶ ና ጊደ ክዳውንቲ ልገርመኩም ነገር ክልቲኡ ና ጊደ ክዳኒና ብና ጊደ ክዳኒ ፎቶ ተላዒለ ወላይ ነይርዎ እዚ መስል ብቻ ለኹለኹም ይቐኒልና ኣሽ ፎቶግራፈር ክሩ ኢለ የብድጋሚ እና ሃንዛና ግዛዕ በላሊዕናዮ ካብዚ ሕክምና መስኣተ ኩለሎ ቪድዮ ኒኦ ደድሕሪ ዛ ትሪእዋ ዘለኹም ቪድዮ ብድምፂ ለኣኹም ከስማዕኩም Oya. Mama. Iya. Ayo. Iya. Anda. Kita. Ayo lah. Nabi ke tua. Nabi. Ayo lah. No. ጽቦት ያዘ እሺ ዋላ ሃም ዝራእኹም ወይና ንኡድ ቤተሰብ ንኡደይ ብጣዕሚ ኦሬዲ ምስ ወለድኹ ድምፂ ላትሰምዐ ቆልዓ ከይወፀት ለሃለየና ብጣዕሚ ኣሕዚንኒ ነይሩ ብቻ ግን ወለላይ ለዚ ንግሆ ያው ብዙ የፈጣሪ ለመስግን በወለላይ እለለኒ እግሬ ሕጽብጽብ ቢሉ ምንም ከይተሰከፈ ከይበለ ብቻ ሁሉ ነገር ገይርለይ ኣብ ገዛ ለለ በሃምዝ መልኩዕ ብድሙቕ ተቐቢልኒ እግዚአብሔር ይመስገን በሰላም ላብ ገዛይ ተመሊሰ ጓል ሒዘ ማለትና ጓል የወሊደ እግዚአብሔር ይመስገን ፈጣርታ ይስአኖ ሓምቲ ካልኢ ሰብ ሕማቕ ተመኒ ለለ ይኾነስ ብና እግዚአብሔር ምሕረት ያውም ጓል ተቃራኒ ጾታ ወሊደ መጀመሪያ ወድካ ጓል እግዚአብሔር ሃምሳው የኾነና እግዚአብሔር ይመስገን ደጋጊም እግዚአብሔር ይመስገን ይልልአንና ብጣዕሚ ደስተኛ እየ ብዝለለኒ ነገር ካኡ ኣብ ገዛይ ግን ሃምዝ ገይሩ ቆንጆ ጌራ ዲኮር ልሰርሐት ለይለለ ራኪ ዲኮር ኤንድ ኢቨንት ትበሃል ብጣዕሚ ትሕትና ጎወዝ በቃ ሁሉ ነገራ ፐርፌክት ዝገዛ ማለት እዩ በቃ खाली ታሪክ ጌራ ጸኒሐትንና ብጣዕሚ እየ ለመስግነክ ዝሓፍተይ ኣብ ቲክቶክ ፖስት ክብሎየ ስልክ ቁጥራና ና ቲክቶክ አካውንታ ኣው ከቅምጠልኩም እየ ትደልያ ተሃሊኹም ሃም ሰርፕራይዝ ክትገብሩ ተሃሊኹም ኣሕዋተይ ኢለ ማል ኮንታክት ገብርዋ ትኽእሉ ኢኹም ካብኡ ገዛይ ሃምዚ ብድሙቕ ጸኒሕኒ ደስ ልብል ኣቀባብላ ተገይርለይ እግዚአብሔር ይመስገን ኬክ የቆሪሰ ያው ጓል ስለነበረት በሃምዝ መልኩዕ ኬክ ኣስሪሕ ወለላይ ደስ ልብል ጊዜ ሕሊፍና ምስ ሓማተይና ምስ ናይ ኮይነ ኬክ የቆሪሰ ጽቡቕ ትምኒቶም ተመንዮምለይ ላብ መደቀስ ክድዩ ተለኹለ መድያዩ ሙሉእ ሃምዚ ብዲኮር ተሰሪሑ ምናምን ክርኢ ተለኹ ወለላይ ካፍቱ ዝነበርክዎ ተጨኒቀዮ ነበርኩ ነገር ነፃ ክትኾኑ ኢሉ ሃምዚ ገይሩ ሓሲቡ ሰርፕራይዝ ምግባሩ ሃምዚ ገይሩ ምዝግጃዩ ያው እግዚአብሔር ይመስገን በቃ እና ብጣዕሚ ደስተኛ እየ ብጣዕሚ ናኑድ ቤተሰብ ግን ከመስግነኩም ይደሊ ሳላና ይኹም ጸሎት ሳላና ይኹም ጽቡቕ ትምኒት ካው ናይ እግዚአብሔር ነገር ተሓዊስዎ ጓል ሒዘ ላብ ገዛይ መጽኤና ለኣኹም ለብጣዕሚ ልፎትኩም ብጣዕሚ ለኽብረኩም ያው ቤተሰብና ኢኹም እና ቴንኪው ባይ